قدامي ملخت بيتروس صحافيو بعلو حواريا بيتروس مخانو قليص الله بيتروس سدت باسر بيتن بموقعتن ام جمرتا اغلغلوتو زطعم حواريايو بيتروس بزح غزي دما تحجزو ايو بزح اتي زحلفو فتناتات እንደገናም እቶም ክርስትና ዝሰዓቡ ከኦቶሉን ቤተክርስቲያን ክትብተን ርእዩ ኣሎ በዚ ኩሉ ግና ክርስቶስ ይፈልጦይ ንትብዓቱ ብትንሳኤ ጎይታናን መድሕናን ኢየሱስ ክርስቶስ ዘናቃንቆ ሓደ እኳ የለን ኣብዚ ናይ ውልቁ አርእስቲ ጴጥሮስ ቤተክርስቲያን ብምኽንያት እምነት ክትብተንን መከራ ክትጸግብ ጽሒፉ ኣሎ በዚ ድማ ምጽንናዕን ተስፋን ሂብዋ እዩ በዚ ኩሉ ንክርስቶስ ብእሙንነት ክትቅጽል ዝሰማምዓሉ ሓቂ እዩ ጴጥሮስ ክጅምር ከሎ ናይ እግዚአብሔር ምድሓን ምስጋና እዩ ዘቕርብ ንሱ ዝገለጾ ነቶም አንበብቱ ኣብ እምነቶም ንምምሕያሽ ፈተነ ክገብሩ እዩ በቲ ዘጋጥመካ ህልኽ ከም ዝሕዘካ ይኣምን ድማ እዩ ብዙሓት ኣብ ዝሓለፈ ወለዶ ኣብቲ ናይ እግዚአብሔር መደብን ምድሓንን ኣሚኖም እዮም ብዙሓት ነቢያት ኣብቲ ብሉይ ብዛዕባ ብዙሕ ጽሒፎም ነገር ግና ኣይተረድእዎን ሕጂ ግና ምድሓን ብክርስቶስ ተገሊጹ እዩ እቲ ክንድዚ ዝኣክል ዓቢ ናይ ምድሓን ሓላፍነት ዝኸፈለ ጴጥሮስ ዝእዝዞ ነዚ ህይወት እዚ ብቅድስና ከነኽብሮ ይግባእ ብኣኽብሮትን ፍርሃትን ንእግዚአብሔር ክንድገፎ ይግባእ ብእሙንነትን ፍቕርን ልክዕ ከም ክርስቶስ ኢየሱስ ክርስቶስ እቲ ምሩፅን ክቡር ርእሲ ማእዘን እዩ ኣብ ቤተ ክርስቲያን ድማ ኣብ ዝጽኑዕ መሰረት እያ ተሰሪሓ እቲ ዝነጸግዎ እምኒ ነቶም ዘይእዘዝዎ ንዕኦም መዕንቀፍን ውድቀትን እዩ ነገር ግና ቤተ ክርስቲያን ኣብዚ እምኒ እዚ እያ ታኒጻ ንሱ ድማ እግዚአብሔር እቲ ቅዱስ ሊቀ ካህን እዩ ቀጽሉ ጴጥሮስ ዛዕባ ዝገብሮ ኣመንቲ ኣሸጋሪ ጊዜ ከመይ ክነብሩ ከም ዝግባእ እዩ ክርስቲያናት ልዕሊ ዝሕፍር ወቐሳ እዮም ንክርስቶስ ብኩሉ ማሕበራዊ ናብራ ከርእይዎ ዝግባእ ኩሎም ጎይቶት ይኾኑ ባሮት ኣገልገልቲ ሰብኡት ወይ ኣንስቲ ናይ ቤተ ክርስቲያን ኣባላት ብሓፈሻ ክርስቶስ ግድን ኣብነትና ወይ ሞዴልና ንእግዚአብሔር ብምእዛዝ ኣብ ውሽጢ መከራ ክንከውን ይግባእ ጴጥሮስ ዘስመረሉ ነገር እንተሃለወ ካብቲ መከራ ንላዕሊ ቁኑዕ ኣመለኻኽታ ክህልወና ንክርስቶስ እቲ ስቀዮ ስቅያት ዓብዪ ምስጋና ከውህበካ እዩ ንምድሓን ኮነ ንምንጋፍ ግን ንእግዚአብሔር ተደገፎ ወሲኹ ጴጥሮስ ሓደ ብሉፅ ዝኾነ መምርሒ ሂቡ እዩ እቶም መራሕቲ ነቲ መጓሳ ኣምላኽ ኣጸቢቖም ክሕልውዎን ክጥንቀቕሉን እቶም ንኣሽቱ ነቶም ዓበይቲ ርእሶም ክህብዎም ነፍሲ ወከፍ ድማ ንእግዚአብሔር ክውከልዎን ንሰይጣን ክቃወምዎን እዩ ምዒድዎም ዝተጻሕፈሉ ዕላማ ነቶም መከራ ዝጸግቡ ክርስቲያናት መተባብዒ ንምሃብ እዩ ተጻሒፉ እቲ ቀንዲ ቃል ኣብ ምዕራፍ 1 ቁጽር 7 ዘሎ ኮይኑ እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፍ ወርቂ ኣዝዩ ከቢሩ ምእንቲ ክርከብ እንታድለየስ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጐሱ ኢኹም ብእምነትካ ትፍተን እንተደኣ ኣለኻ ንክርስቶስ ብቑዕ ኮይንካ መከራ ትጸግብ ስለ ዘለኻ ክትሕጐስ ይግባእካ ንሱ ንዓና ተሰቂሉና እዩ ከምኡውን እቶም ሰዓብቱ ሓዋርያት ንስኻ እውን ክቡር ሓወይ ሓፍተይ ናብ ክርስቶስ ብሓቂ እንተደኣ መጺኻ ኮንካ ንእግዚአብሔር እሙን ምዃንካ ዓብዪ እዩ እዚ ረኣናዮ ድሕሪ ባይታን ናይ ቀዳማይ መልእኽቲ ጴጥሮስ ክኸውን ከሎ ምዕራፍ 1 ቁጽሪ 1 ጴጥሮስ ሐዋርያ ኢየሱስ ክርስቶስ ነቶም ኣብ ጴንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢታንያን ፋሒሎም ዘለዉ ሕሩያት ከምቲ ናይ ቀደም ፍልጠት እግዚአብሔር ኣቦና ብቅድስና መንፈስ ንምእዛዝን ብደም ኢየሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ ቁጥር 34 እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጐይታና ኢየሱስ ክርስቶስ ይባረኽ ህያው ተስፋ ቁጽሪ 5
ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘሎ ተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፍ ወርቂ ኣዝዩ ከቢሩ ምእንቲ ክርከብ እንታይ ኣድልየስ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጐሱ ኢኹም። ነዚ ከይርኢኹምዎ እተፍቅርዎ ሕጁን ከይርኢኹምዎ ብኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገርን ክቡርን ሓጐስ ክትሕጐሱ ኢኹም። እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስን በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ ንናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቲ ካብ ሰማይ እተላእኸ መንፈስ ቅዱስ ገይሮም ወንጌል ዝሰበኩልኩም ሕጂ ተነግረልኩም መላእኽቲ ናብኡ ክጥምቱ ይብህጉ እዮም። ብቅድስና ንበሩ። ቁፅሪ 13 ስለዚ ሓቋቆ ልብኹም ተዓጢቅኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩም ቅዱሳት ኩኑ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋኢ ነገር ብብሩር ወይስ ወርቂ ከም ዘይድሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ ኣብ መወዳእታት ዘመን ግና ምእንታኹም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምዉታት ዘተንስኦ ክብሪውን ዝሃቦ ኣምላኽ ኣሚንኩም ኣለኹም። ብህያውን ንዘላለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተውለድኩም ንሓቂ እናታዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ሥጋ ከም ሳዕሪ ኩሉ ክብሩን ከም ዕምበባ ሳዕሪ እዩ። እቲ ሳዕሪ ይነቅጽ እቲ ዕምበባ እውን ይረግፍ፣ ቃል እግዚኣብሔር ግና ንዘላለም ይነብር። እቲ ተነግረልኩም ቃል ብስራት እዚ እዩ።